ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ልዕሊ ኩሉ ሜሪ ክሪስማስ ንኩልኹም። ሎማዓንቲ ታሕሳስ 24 ልደት መዓልቲ እዩ። ስፔሻል ጋሻ ሒዘልኩም መፅኦ ዘለኹ ድምፃዊ ደራፋይ ቢንያም ተስፋይ ኣብ ክፉት መድረኽ ወይ ከዓ ኦፕን ማይክ ምሳና ቀሪቡ ኣሎ። ቢንያም ሓወይ፣ ዋይ ኣታ እዚ ሽምካ ከቢድና ባይ ዘ ወይ። ነዊሑ ዶ ነዊሑ? ኖ፣ ከም ናይ ሓለቓይ ሽም ሒዝካ መፂኻ ሲ። ዮኒ ዮኒ። መጀመርያ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን እዚ ዕድል ዝሃብካና ኣብዚ መፂኻ ክትቀርብ ፍቓደኛ ምዃንካ ዝስማዓኒ ታሕጓስን ዘለኒ ምስጋናን ወሰን የብሉን። ቢኒ ሓወይ፣ ቴንክ ዩ። ቴንክ ዩ፣ ቴንክ ዩ ዮኒ ሓወይ። ኣነ እውን ብጣዕሚ እየ ደመስግነካ ነዚ ዕድል እዚ ዝሃብካኒ። ሃፒ ክሪስማስ ንኩላህና። ርሑስ ምምፃእ ሓድሽ ዓመት፣ ዘበነ ሰላም ምግበረልና። ከምቲ ድበልክያ ሽመይ ቢንያም ተስፋይ ይበሃል። ከመይ ትሕልፎ ኣለኻ ክሪስማስ ሞ መጀመርያ? ክሪስማስ ቤላ እዩ ንህለካ፣ በዚ ቁሪ በረድ ኣማሙቕ ቀብለና ኣሎ፣ እንዳደራረብካ ጃኬት እዩ፣ ኮቦርታ ደይ ሙሓድ እዩ። ፅቡቅ ኣሎ። ከመይ ኣሎ ብኣኻ ዮኒ? ብወገነይ ኩሉ ሰላም እዩ። ዳርጋ ካብቲ ቁሪ እኳ ተጋላጊልና ኢና። ከምቲ ቅድሚ ክልተ ሰሙን ገለ ዝነበረ ኣይኮነን ዘሎ። ሕጂ ዳርጋ መይቁና እዩ ዘሎ ተበልኩስ ኣይተጋገኹን። ደራርብ ከዓ ብለሉ። እየ ቢንያም ሓወይ፣ ሓዳሽ ደርፊ ናትካ በፂሓትና። እዋ እዋ። ቅድሚ ናብዛ ሓዳሽ ደርፊ ምእታውና ግን ቁሩብ ነዞም ተኸታተልቲ ድምፂ ራድዮ ኤረና ብዛዕባኻ ቁሩብ ከነላልዮም። እስከ ንገረኒ፣ እዚ ስነ ጥበብ መኣስ ኢኻ ጀሚርካዮ? ስለምንታይ ኢኻ ጀሚርካዮ? እዚታት ቁሩብ ካባኻ ክፈልጥ ደልየ። ኦኬ ኦኬ፣ ቴንክ ዩ ቴንክ ዩ ዮኒ ሓወይ። ስነ ጥበብ ኣብ 2003 እየ ዝጅምሮ፣ ንእሽተይ ከለኹ ማለት እዩ። ኣብ ሰሜናዊ ምብራቕ እቲ ገዛውተይ ኣብ እንዳ ማርያም እንዴ፣ ኣብ እንዳ ማርያም እየ ተወሊደ። ሕጂ ኣብ ሰሜናዊ ምብራቕ ዝበሃል ነይሩ ናይ ሃማማት እየ ማለት እዩ። ሕጂ ዝከረኒ ፋዘሬ ማለት እዩ ከምዚ ድሌት ነይርኒ ናይ ሙዚቃ። ክገርመካ ኦርጋኒስት ክኸውን እየ ደሊ ነይረ፣ ኣይኮንኩን ግን ኦርጋኒስቲ። በዚ ኣጋጣሚ ግን ፋዘሬ ይወስደኒ ናብኡ ማለት እዩ፣ ኣብኡ መዝግበኒ ናይ ሙዚቃ ገለ ኢለ። ሕጂ ንእሽተይ ስለ ዝነበርኩ ብኡ ከምዚ ናይ ድራማ ናይ ገለ ኢሎም እዮም ደጀምሩ ናብኡ። ከምዚ ናይ ደራፋይ ኢልካ ዝመፀ ኣይኮነን። ሕጂ ኣብ 2003 ከምኡ ኢለ ምስ ጉጅለ ባህሊ ቀያሕቲ ዕምበባ ሰሜናዊ ምብራቕ ማለት እዩ ናይ ማእኸል ከተማ ኣብኡ ጀሚረ። እቲ ኣጀማምራይ ካብኡ እዩ ዝጅመር ማለት እዩ። ዋው፣ ሕጂ ርኢኻ ክትጅምር ከለኻ ምድራፍ ኢልካ ምስ ጀመርካ እስከ ንገረኒ፣ እታ ቀዳመይቲ ደርፊ ዝገበርካያ እንታይ እያ ነይራ? ክገርመካ ሲ ደርፊ ክጅምር ከለኹስ ናይ ተስፋይ መንገሻ እየ ጀሚረ፣ ኣይትዋራዘየለይ ትብል። ኣይትዋራዘየለይ፣ ኦኬ። ብኣ እየ ጀሚረ ክገርመካ። ዘይርስዓ። እሞ ተስፋይ መንገሻስ ኣባኻስ ፅልዋ ኣሕዲሩ እዩ ማለት እዩ። እዎ ገርመካ እዩ። እዎ ሽዑ ዝነበረ ደርፍታት ብፍላይ ማራ ይጥዑም ነይሩ። በዓል ኣይትዋራዘየለይ ገለ ብዙሕታት ደርፍታት ነይሩ። ሽዑ ብኡ እየ ጀሚረ ክገርመካ። በዓል ወዲ ሱዳን ኣብዚ ስቶክሆልም እውን ኣሎ። በዓል ወዲ ሱዳን እዮም ነይሮም ኦርጋኒስት ሽዑ። ብኣ እየ ጀሚረ ማለት እዩ እታ ናይ ተስፋይ መንገሻ። እወ፣ ጀሚርካ እውን ጠጠው ኣበልካዮን ቀፂልካ ኢኻ። እወ እወ እወ። ብዛዕባኻ ቁሩብ ሃሰስ ኢለ ደርፍታት እየ ክናደ ቀንየ ነይረ እሞ እወ እወ። ገለ ገለ ቃላት እኮ ሓቂ ሓይሽ ኣይተረድኣንን ቢንያም ሓወይ። ዕምበብ ዕምበብ ጤለይ እንታይ ምዃኑ እዩ? እወ እወ፣ ሓቅኻ እንዲኻ። ዕምበብ ጤለይ ማለት ዕምበብ ሽም ጤል እዩ። በዚ ኣጋጣሚ እዛ ዕምበብ ጤለይ ኣብ 2010 እያ ተሰሪሓ። ነዚኣ ዝሰርሓ ከዓ ድምፃዊ ማለት እዩ በራኺ ገብረ መድሂን። ኩሉ ሰብ እኳ ፈልጦ እዩ። እሱ እዩ ሰሪሕዋ። እዛ ደርፊ ክገርመካ ክትስራሕ ከላ ንዓይ ኢላ ኣይኮነትን ተሰሪሓ ብመጀመርያ። ኣብ 2010 ሲ ወዲ 16 17 ዓመት እየ ነይረ። ሕጂ ደርፊ ናይ ፍቅሪ እዩ ነይሩ ናተይ መጀመርያ መበገሲ። ሕጂ ብቲ ግዜ እቲ ሽዑ ከዓስ ናይ ፍቅሪ ስታይል ከ ኢኻ ክትደርፍ፣ ጠሊማትኒ ገለ ክትብል ሲ ኬፍ የብሉ፣ ምሳኻ ኣይከይድን እዩ። ሽዑ በዚ ኣጋጣሚ ምስ በራኺ ማለት እዩ ተራኺብና፣ ከምዚ ኣላ ስራሕ ብለኒ፣ ነዛ ስራሕ ብሓንሳብ ጀሚርና። ሕጂ ዕምበብ ጤለይ ማለት ሽም ጤል ማለት እዩ። ዝገርመካ ቢንያም ሓወይ፣ ምስ ቢንያም ተስፋይ ቃለ መጠይቅ ክንገብር ኢና፣ ኣብዚ ክዕድሞ እየ፣ ኣብዚ ድምፂ ራድዮ ኤረና ከዕልሎ እየ ምስ ኢለ ንገለገለ ኣዕሩኽተይ ምስ ኣማኸርክዎም ሲ፣ ኣሎ ድዩ ተኣሲሩ ዶ ይበልዎን ኢሎምኒ። ምህላውካ ኣረጋጊፀ ኣለኹ። ተኣሲርካ ነርካ ዲኻ? እዋይ ክገርመካ ኣነ እኳ ኣይተኣሰርኩን። ግን ሕጂ ሰብ እንታይ እዩ ግን በቲ ደርፊ ነታ ዕንበብ ጤለይ ናይ ፖለቲካ ሓንሳብ ከም ዝገለ ብል በብቲ ናቱ ዝህቦ ማለት ደርፊ ከም ዝተርጎምካዮ እንድዩ በብቲ ናቱ ዝትርጉሙ። ሕጂ ብኸምኡ እዮም ተኣሲሩ ነይሩ ዝብሉ ነይሮም ማለት እዩ እምበር ኣነስ ኣይተኣሰርኩን እየ ሓወይ። ኣለኹ ብዛ ስዊድን ኣለኹ ኣጆኻ። ኦኬ ኖ ኖ እንቋዕ እሞ ፅረየት። ጌጋ ሓበሬታ ይመፅእኒ ማለት እዩ ኖ። እወ ናይ ሓቂ ወሰብ እንታይ ይበሃል ድብለ ከከም ትረዳዱ እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና ቢንያም ተስፋይ ካብ ስቶክሆልም ስዊድን እዩ ዘሎ። ቢንያም ሓወይ እስኪ ቁሩብ ናብቲ ኣሰራርሓ ናይ ትገብሮ ዘለኻ ሙዚቃ ክንምለስ። ንገረኒ እስከ ኣብ ዓዲ ኮይንካ እቲ ሙዚቃ ክትገብሮ ከለኻን ሕጂ ከ ኣብዚ ወፃኢ መፂኻ ትቕፅሎ ኣለኻን ከመይ እዩ ንዓኻ? ኣበይ ምችኣካ? ኣበይ ይሕሸካ? ንኣብነት ብዙሓት ክሓቶም ከለኹ ኣብ ስደት ሙዚቃ ክትሰርሕ ቀሊል ኣይኮነን፣ ፀገም እዩ፣ ከምቲ ትደልዮ ኩሉ ይትረክብን ኢኻ ገለ ብሉ። እንታይ ፀገም ኣለዎ ድዩ? እወ ሕጂ ቀንዲ እኳ እንታይ እዩ እቲ እንታይ ይበሃል እቲ ግዜ እንድዩ። ሕጂ ከምቲ ትፈልጦ ኩሉ ሰብ ነናቱ ስራሕ ኣለዎ። ሕጂ ኣብቲ 8 ሰዓት ትሰርሖ ካብ ኣፃቢብካ ኢኻ ነቲ ሙዚቃ ከዓ ትሰርሖ። ኣብ ኤርትራ ከለና እቲ ሙዚቃ ማለተይሲ ኣብኡ ብሓንሳብ ስለ ዘለካ ንክትሰርሖ ብጣዕሚ ምቹእ እዩ ነይሩ። በዚ ክትሰርሖ ከለካ ብቴሌፎን ተደዋዊልካ ከምዚ እባ ግበራ ከምዚ እንዳበልካ ሓንሳብ ግዜ ትመሓላለፍ፣ ስራሕ ዝመደብካዮ ብጣዕሚ ይነውሕ እቲ ግዜ ማለት እዩ። እቲ ኣብ ኤርትራ ከለካ ግን ብሓንሳብ ስለ ዝኾንካ እቲ ስራሕ ቅልጡፍ እዩ እምበር ኣብዚ እውን ብዙሓት ንፉዓት ሙዚቀኛታት እዮም ዘለዉ። ስፔሻል ኣብ ስዊድን ማለት እዩ ብዙሓት ብጣዕሚ ንፉዓት ሙዚቀኛታት ኣለዉ። ግን እቲ ግዜ ማለት እዩ እቲ ግዜ ጥራሕ እዩ ዝድርኸካ። ንሱ ተዘይኮይኑ ካልእ ወላ ሓንቲ ፍልልይስ የብሉን። ጥራሕ ኣብኡ ግዜ ግን ነይርዎ ብኡ ተረኻኺብካ ብሓንሳብ ትሰርሖ ፅቡቅ እሂን ምሂን እንዳተባሃልካ። ኣብዚ ግን ድምፂ መሊእካ ትሰደሎም ሓንሳብ ከም ገለ ይትዓግብን ክትምለስ ገለ እሱታት ጥራሕ እዩ እቲ ቁሩብ ፍሉይነት ዝገብሮ ማለት እዩ ከም ዝመስለኒ ብናተይ ወገን። እስከ ቁሩብ ናብቲ ደርፍታትካ ክንምለስ ቢንያም ሓወይ፣ ሕጂ ክንደይ ደርፍታት ሰሪሕካ ኣለኻ ክሳብ ሕጂ? ኦኬ ክሳብ ሕጂ እኳ ከባቢ ትሽዓተ ሰሪሐ ኣለኹ። ሕጂ ከዓ ኣላ ሓንቲ ሓዳሽ ከዓ ትወፅእ ኣላ ዘመናዊት ማለት እዩ። ትሽዓተ ሰሪሐ ኣለኹ ኩሉ። ኣነ ሓቂ ሓይሽ ቀንዲ ሓንቲ እታ ናይ ቅድሚ ሕጂ ዝነበረት ባህላዊት ንሳ ርእያ ነይረ። እወ ሕጂ ከዓ እዛ ሓዳሽ ወፅያ ዘላ ሽኮሪና ትብል። ሽኮሪና። መደብ ሽኮሪናታት ዝበሃል ስለ ዘለኒ ዝያዳ ናብኣ ጠሚተ ነይረ ማለት እዩ። እወ ሓቅኻ እያ። ሕጂ ቢኒ ኣብ ሕብረተሰብና ከም ዝተዓዘብክዎ ንስኻ ቅድሚ ሕጂ ባህላዊ ሙዚቃታት ኢኻ ትገብር ነርካ ሓቀይ? እወ እወ ያ። ሕጂ ናብ ናይ ዘመናዊ ገጽካ ትኸይድ ኣለኻ። እወ። ስለምንታይ ከምኡ መሪጽካ? ምክንያቱ ካብ ዜሮ ተላዒለ ኣይኮንኩን ዝሓተካ ዘለኹ። ሓደ ሓደ ኣለዉ ኣብዚ ሕጂ ዘመናዊ ምስ ንገብር ከምዚ ሞደርን ኮይንና ስቴፕ ደይብና በሊጽና እቲ ናይ ባህሊ ከም ናይ ፋራ ገይሮም ዝርእይዎ ኣለዉ። ከምኡ ዲኻስ ዋላ እንታይ እዩ እቲ ምክንያትካ? ኦኬ ነይ ከምኡ እኳ ኣይኮነን። እቲ ባህላዊ እቲ ናትና ባህሊ እንድዩ። ሕጂ ንዑ ክትደርፎ እቲ ዝበለፀ ነገር እዩ። ብቕዓት ሃሊካ ብዝበለፀ ክትደርፎ። ሕጂ ናተይ ግን ኮይኑ ዝስምዓኒ ሕጂ እቲ ሰብ መጀመርያ ክትመፆ ከለካ ብባህላዊ ኢኻ ትመፆ። ሕጂ ናተይስ ብዕንበብ እየ መፅዮ። ሕጂ ብዕንበብ ክመፆ ከለኩ ሰብ ከዓ ዝፅበየኒ ካልእ ከምኡ ባህላዊ እዩ ዝፅበየካ። ሕጂ እቲ ሰብ ከምቲ ዝቕበለካ እዩ ኮይኑ ዝስምዓኒ እምበር ሕጂ ናተይ ኣነ ደርፍ እየ ክልቲኡ እቲ ዘመናዊ። ሕጂ እቲ ባህላዊ ከም ዝበልኩካ እቲ ኣጋጣሚ ምስ በራኺ ዘራኸበና እታ ስራሕ ክሰርሓ ከለኹ ኣጋጣሚ ክኣልለካ ፀኒሑ። ሕጂ እቲ ባህላዊ ብከምኡ ሰሪሐዮ፣ እቲ ናተይ ከዓ እቲ ዘመናዊ ማለት እዩ። ሕጂ ዛስዋይ ናብቲ ዘመናዊ እቲ ናተይ ከዓ ድመፁ። ሕጂ ሰብ ግን በቲ ተቐቢልካ ስለ ዝፀንሕ ናብቲ ዘመናዊ ከዓ ክተእምኖ ኣለካ ንክቕበለካ ማለት እዩ። እሱ ጥራሕ እቲ ዲፈረንት ኮይኑ ይስምዓኒ። እወ ቢኒ ዓርከይ፣ ኣነ ኣቕሪበ እንደ ምሳኻ ዝዛረብ። ኣጆኻ ኣጆኻ ዮኒ። ምስቲ ስራሓትካን ምስቲ ስፖርቲቮ ምዃንካን ገለስ ሓቃይሽ ክራር እውን ኣይከይድን። ናይ ጋሪ ዶ መስል? ስማዕ እስከ ስፖርት ገለ ከም ትገብር ርኢ ነይረ ኣብቲ ፕሮፋይል ናትካ ኣትየ። ቤላ ኢኻ ዘለኻ ትቕርፂ ነብስኻን ገለ መለን። ክንደይ ግዜ ተጥፍእ እስከ ንገረኒ። እዎ ካብዞም ሓፂን ዘሎ ዕሊ ምዃንካ ዳ ተረዲእኒ ኣሎ። ኮይነልካ። ሕጂ መብዛሕትኡ ግዜ ኣብዚ ናትና እንድሕር ርኢኻ ኣብዚ ማሲ ከም ደራፋይ ከም ገለ እንድሕር ሽም ጌርካ ተፈሊጥካ ትኸይድ፣ ኣብ ባራት ትኸይድ፣ ሰብካ ትርኢ፣ ትላለ፣ በቲ ሽጋራኻ ትሕዝ ገለ በለ። ከም በዓል ንስኻ ከዓኒ ሓንቲ ደርፊ ከተውፅን ሓፃዊን ከተልዕሉን ጉድ ተረኺቡ። ይገርመካ፣ ይገርመካ እዩ። ናይ ብሓቂ ክገርመካ፣ እዛ ዘልዓልካያ ሲ ብጣዕሚ ፅብቕቲ ርእስቲ እያ። ሕጂ ናትና እንታይ መሲልካ፣ ኣብዚ ናትና ክንመፅእ ከለና ኣብዚ ናይ ደርፊ ሲ፣ ደርፊ ተምፂኻስ ብሽጋራ እቲ መስተ ገለ ናይ ጩርማ እዩ። ከምኡ እዩ እቲ ኣመፃፅኣና። ሕጂ እቲ ናተይ ከዓ ንከዓ ከምዚ ፍልይ ዝበለ እዩ ደለኒ ማለተይ ሲ፣ በቲ ናይ ሙዚቃ እንድሕር ርኢኻዮ ኢንተርናሽናል ዋላስ ሓደ ሙዚቀኛ ሲ ከምዚ ኣርኣያ እንዲና ንብሎ፣ ዝኾነ ሙዚቀኛ ይኹን ደራፋይ። ሕጂ ስፖርተኛ ክትከውን ከለካ ክልቲኡ ብጣዕሚ ሓያል እንዲ፣ ክልቲኡ ብርቱዕ እዩ። ሙዚቃን ስነ ጥበብን ኣይሳነዩን እዮም። ብጣዕሚ ግዜ የደልዩ እዮም ክልቲኦም። ግን ፕላን ተጌርካ እዮም ደሓን እዩ። ሕጂ እቲ ስፖርተኛ ከዓ ብጣዕሚ ፅቡቅ። ሕጂ ራእዮ እንዶ ዋላ ኣነሲ ዝኾነ ደርፊ ሒዘ ክመፀካ ከለኹ ዮንስ፣ ዋው እዛ ወድስ ኢኻ ትብለኒ። ኣብቲ ናተይ ቅርፂ ዋላ ተሪኢኻዮ ማለት እዩ፣ ዝኾነ ነገር ሰሓብነት ኣለዎ። እዋ ኣብቲ ቪድዮታትካ እኳ ኢኻ ተቐይርካ ንስእልኻ። እወ እወ፣ ኣብቲ ናይ ቀደም ዳ ነበርኩ፣ ናይ ቀደም ነበርኩ፣ ሰብ ጋግየኒ እንዲ። ሕጂ እሱ ድዩ ድብለኒ፣ ኣነ ይመስሎም እሱ ድዩ ሽግር ደኣ ኮይኑ ደሎ። ሕጂ እታ ስፖርት ሲ ብጣዕሚ ፅብቕቲ እያ፣ ማቲ ክንፀቕጠላ ዋላ ኣለና እየ ዝብል ኣነ። ከምዚ ምሻሎ እቲ ኩሉ ኣብቲ ፊዚካል ኣብቲ ኩሉ ነገር ሲ ብጣዕሚ ካልእ ትረፍ ኣብዚ ኤሮጳ ትሪኦ ኣለካ፣ ስትረስ ዓዲ እዩ። ስትረስካ ምስ ተሓፂን ኢኻ ተውፅኦ፣ ፅቡቅ እዩ። ሕጂ ሲ መዓስ ጀሚርካዮ እዚ ናይ ስፖርት? ማሲ ቀሊል ኣይኮነን፣ ስታይ የድሊ፣ ሓቦን ሓቦ ተድሊ፣ ሕንን የድሊ፣ ተረዲእካ። ምውፋይ ተድልየካ እያ፣ ምውፋይ። እወ፣ 2000 እስከ 2015 ጀሚረ ኣነ። ሕጂ ከይዱ ኣሎ ዳርጋ ክንደይ ኮይኑ ማለት እዩ፣ 7 8 ዓመት ገፁ ከይዱ ኣሎ ማለት እዩ። ጎኒ ጎንስ ኣይተፈለኹን። ኦኬ ኦኬ ኦኬ። ሕጂ ዝኾነ ተሊስ ኣጆኻ ጋሪ ኣለኹካ። እዚኣ ባ ፅብቕቲ። እወ፣ ኣጆኻ SMS ጥራሕ ኢኻ ትገብር። እወ ቢንያም ሓወይ፣ ሕጂ ናብቲ ቀንዲ ትሕዝቶና ክንምለስ። ከም ስነ ጥበባዊ ሕጂ ኣብ ምስራሕ ደርፊ ጥራሕ ዲኻ ትዋሳእ ዋላ ምርኢት ሾው ገለ ተርኢኻ? ሕጂ እዚ ኣውደ ኣመታት እዩ፣ ኣብ ገሊኡ ምርኢታት ኣለካ ድዩ? እወ፣ ሕጂ እኳ ኣብዚ ናይ ምርኢት ገለ የብለይን፣ ግን ኣሎ ምስ ናትና ጉጅለ ዘቕረብናዮ ኣለና። I hope ክወፅእ ኸውን። ዘዳለናዮ ናይ ላይፍ ሾው ኣሎ። ኣብዚ ቀረባ ግዜ ወፅእ ኸውን እዩ። ከምዛ ደርፍታት እውን ኣለኒ፣ ብዘይካ እዛ ሽኮሪና ከዓ ኣብ ዝቕፅል ከዓ ሓንቲ ደርፊ እውን ክዝርግሕ እየ ማለት እዩ። ከምኡታት መደብ እዩ ዘለኒ ሕጂ። ሕጂ ቢንያም፣ ካብ ተኸታተልትኻ እንታይ ዓይነት ፊድባክ መጻካ? እንታይ ርእይቶ መጻካ? እወ፣ ሕጂ ናይ እቶም ተኸታተልቲ እኳ ስጋ ሕጂ ፅቡቅ ዝኾነ ፊድባክ እዩ ዝመፀኒ። ክቕፅሎ ከም ዘለኒ፣ ምሻሎ ሞራል እዩ፣ ህዝብና ከዓ ጥዑም እዩ፣ ሞራል እዩ ዝህበካ። ከምዚ ክትዕርዮ ዘለካ ይነግሩኻ፣ ኣብቲ ክትደፍኦ ዘለካ ከምዚ። ሕጂ ፅቡቅ ፅቡቅ ዝኾነ ፊድባክ እዩ ዝመፀኒ ስጋ ሕጂ። ህዝብና ጥዑም እዩ፣ ሳፖርት ይገብር እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ዕዱም ጋሻና ሓውና ቢንያም ተስፋይ፣ ድምፃዊ ደራፋይ ካብ ስቶክሆልም ስዊድን እዩ ምሳና ዘሎ። ቢንያም ሓወይ፣ ሕጂ እዚ ደርፍታትካ ተበርክቶ ዘለኻ ኩሉ ኣብ ሓድሽ ቻነል ናትካ ዝኸፈትካዮ እዩ ተቐሚጡ ዘሎ፣ ሓቀይ? ያ ያ ያ፣ ፅቡቅ ኣለኻ። እዋ፣ ሕጂ እስከ እታ ሽም ናይታ ቻነል ኣብዚ ክትሕብረና እሞ ምእንቲ እዚ ደርፍታትካ ኣትዮም ክሰምዕዎ፣ ላይክ፣ ሼር፣ ኮሜንት፣ ሳብስክራይብ ከዓ ክገብሩ ናብቲ ቻነልካ ምእንቲ። ኦኬ ኦኬ፣ ቴንክ ዩ ቴንክ ዩ ሓወይ። ብምንታይ ትፅዋዕ? ናተይ ቢንያም ተስፋይ እያ ትብል እታ ናተይ ቻነል። ቅድሚ ሕጂ ኣብ ካልእ ዝፀዓንኮ ነበርኩ ደርፍታት ከማን ኣብኡ እየ ገይረዮ ዘለኹ። ሕጂ ከምቲ ድበልካዮ እቲ ሰብ ከዓ ሳፖርት ክገብረና፣ ኮመንት፣ ላይክ፣ ሃናፂ ዝኾነ ርእይቶ፣ ዝተሰምዖ ርእይቶ ማለት እዩ፣ ንክህበና በዚ ኣጋጣሚ ይላቦ ማለት እዩ። ሶ ቢንያም ተስፋይ እያ ትብል እታ ናተይ። ኣብኣ ከላ ቢንያም ተስፋይ። ቢንያም ተስፋይ፣ እወ፣ ብሽመይ እያ ደላ። ኦኬ፣ ፅቡቅ ፅቡቅ ፅቡቅ። ሕጂ ቢንያም ሓወይ ናብቲ ሙዚቃ ክንምለስ። እስከ ንገረኒ፣ ብዓይንኻ ክትመዝኖ ከለኻ እዚ ኣብዚ ሰዓት እዚ ትሪኦ ዘለኻ እዚ ሙዚቃታትና፣ ብስነ ጥበባውያን ናይ ኤርትራውያን ዝወፅእ ዘሎ እንታይ ርእይቶ ኣለካ ኣብዚ? ንመሓየሽ ዘለና፣ ፅቡቅ ንኸይድ ዘለና፣ ደስ ዝብለካን ዘይብለካን እንታይ ኣሎ? እወ፣ ሕጂ እኳ ከም ሓቂ ብዙሕ ሙዚቃ እዩ ድፈሪ ዘሎ። መዓት ድምፃውያን ንፉዓት፣ ኩሉ ነገር ማለት እዩ። ፅቡቅ እዩ ዘሎ። በዚ ናተይ ክሪኦ ከለኹ ፅቡቅ ኣሎ እየ ዝብሎ ኣነ። ማለት ፅቡቅ ይኸይድ ኣሎ። እቲ ደስተማቐርካ ፅቡቅ ገይሩ ይርድኦ እዩ። ከም ናይ ቀደም ኣይኮነን። ማለተይሲ ኩላ ይፈልጣ እዩ። ምሳኻ ኮይኑ ሰምዓ፣ እታ ጌጋ ከምዚ ኣላ እዩ ድብለካ። ሕጂስ በዚ መንፅር ፅቡቅ እዩ ዝኸይድ ዘሎ። እቲ ሙዚቃ እውን ፅቡቅ ይፈሪ ኣሎ። ስለዚ ሰማዒ እውን ሕጉስ ፅቡቅ። ኢኻ ማለት እዩ። እወ፣ ቤላ እዩ ዘሎ፣ እንታይ ደኣ፣ ሃብዎ ጥራሕ። ነዳዲ ምሃብ እየ። እወ፣ ሃብዎ ጥራሕ፣ እንታይ ካብ ሳዕሳዕካ ተቋፃፀ እዩ። ምስ ካልኦት ስነ ጥበባውያን ኮይንካ ክትሰርሕ ከ ፕላን ኣለካ ዶ ወይ ሰሪሕካ ትፈልጥ ዶ? ምስ ካልኦት እኳ ኣይሰራሕኩን ኣለኹ፣ ግን ከም መደብ ግን ኣለኒ ክገርመካ። ኦኬ። ከም መደብ ኣለኒ። ምስ ካልኦት ሙዚቀኛታት ኮይነ ክሰርሕ ደሊ እየ። ማለተይ ዝተሓዋዊስካ ፅቡቅ እዩ፣ ተመክሮ ንተመክሮ ትቀያየር፣ ተደጋጊፍካ ከዓ ፅቡቅ ክትኸይድ ትኽእል ኢኻ። ከምኡ መደብ ኣለኒ፣ ያ። ከምኡ ዝሓዝኮ መደብ ስለኒ፣ ያ። ሕጂ መጀመርያ ኣነ ኣብ ክጅምሮ ከለኹ ሲ ተስፋይ መንገሻ ደርፉ እዩ ደስ ዝብለኒ ነይሩ ኢልካኒ፣ ኖ? እወ፣ እወ። ሕጂ ብዚ ምስ መጻኻ፣ ባዕልኻ ደሪፍካ ደርፍታት ምስ ኣውጻኻ፣ ክተመዛዝኖ ከለኻ፣ እቲ ትገብሮ ዘለኻ፣ እስከ ንገረኒ፣ ከምዚ ክኸውን ምደለኹ ትብሎ ከሎ ዶ? ካብ ደረፍቲ ናይ ዓድና ድዩ? እዋ። ኦኬ፣ ኦኬ። እወ፣ ካብ ናይ ደረፍቲ ዓድና ናብ ምሉኦም ኣድንቖም እየ። ብጣዕሚ እየ ዝፈትዎም። ሕጂ ኣነ ከምዚ ክኸውን እየ ገለ ዝብሎ እኳ የብለይን፣ ሓቂ ምዝራብ። ብሓፈሻ ግን ንኩሎም የድንቖም እየ። ከምዚ ክኸውን ደልየ ግን ኣይ እዚኣ ናይ ጃምላ ጌርካያ ኣብኣ ከለኻ፣ እወ። ከይቅየሙኻስ። እወ፣ ባይ ብሓባር ንኩሎም ኣድንቖም እየ። ናይ ዓበይቶምን እዞም ናይ ሕጅን እወ። ብምሉኡ ማለት እዩ። ኩሎም ፐርፌክት። ሓንቲ ደርፊ ኣለናልኪ ኤረይ ትብል ኣላትካ። እወ፣ እወ። እወ፣ ኣለናልኪ ኤሩ፣ እወ። ኤሩ፣ እወ። ሕጂ ካብዚ ኩሉ ዘውጻኻያስ እሳ ፍልይቲ ኮይና ረኺበያ። በቲ ርእስታ ጥራሕ። እወ፣ እወ፣ ያ። ስምዕታት ልቢ። ስምዕቲ ልቢ፣ እወ፣ ስምዕታ ልቢ። ስምዕቲ ልቢ። እወ፣ ስምዕታ ልቢ ከዓ፣ እወ፣ እሳ ከዓ ምስ ዜማ ቶማስ ኣልኣዛር እዩ ገይርዋ። ግጥሚ ከዓ ረዘነ ዝበሃል እዩ ገይርዋ፣ ኣብ ስዊዝ ኣሎ ማለት እዩ። ዝፈትዋ ደርፊ እያ እሳ ከዓ። እወ፣ እሞ ሕጂ ረኣዮ፣ እቲ ካልእ ኩሉ ክሪኦ ከለኹ ሲ፣ ኩሉ ናይ ፍቕሪ፣ ኣብዚኣ ከዓ ፍልየ ኣለናልኪ ኤረይ፣ መኣስ ኢኻ እዚኣ ጌርካያ? እው፣ እዚኣ ከዓ 2017 እያ ተሰሪሓ። 2014 ኢና ሰሪሕናያ እዚኣ። እቲ ድምፃዊ ምሳይ ዘሎ ተስፉ እዩ ዝበሃል። እወ። ኣብዚ ዓዲ እዩ ዘሎ ምሳይ። እወ። ሽዑ ኢና ሰሪሕናያ ከዓ እዚኣ። ኣበይ ኮይንካ ሰሪሕካያ? ኣብ ስዊድን፣ ኣብዚ ዘለኹ እያ። ኣንታ ቢኒ ዓርከይ፣ ኣብ ስዊድን ኮፍ ኢልካስ ኣለናልኪ ኤረ። ይገርመካ እየ። ኣለናልኪ። ከመይ ዳ? ግድን እምበር ኣለናልኪ እየ። እዛ ዓድና፣ እ? ኣለናልኪ ኤሩ፣ እ? ኣጆኺ። ፋንታስቲክ። እወ። ፋንታስቲክ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና፣ ክቡራት ተኸታተልቲ መደብ። ሎም መዓንቲ ክሪስማስ መዓልቲ ቢንያም ተስፋይ ሽኮሪና ሓውና ቢኒ ካብ ስቶክሆልም ስዊድን እዩ ምሳና ዘሎ። ቢንያም ሓወይ፣ ሕጂ እስከ ንገረኒ፣ ኣብቲ ተውፅኦ ደርፍታት፣ ግጥሚ፣ ዜማ፣ ኩሉ ባዕልኻ ዲኻ ትገብሮ ዋላ ዝተሓባበሩኻ ኣለዉ እዮም? ኦኬ፣ ስጋ ሕጂ እኳ ናተይ ዝወፀ የለን። እምበር ኣብ ዜማ እፍትን እየ፣ እወ። ናተይ ማለት ስራሓት። እወ። እዘን ዝሰራሕክወን ስጋ ሕጂ ግን ካብቲ ናይ በራኺ ጀሚርካ፣ ግን መጀመርያ በራኺ ገብረ መድሂን እታ ግጥምን ዜማን ዝገበረለይ ማለት እዩ። እታ ካልኣይቲ ምሕረት ኣብ ጮቤ በዚ ኣጋጣሚ ከመስግኖ ደሊ፣ ኣብ ኣስመራ ኣሎ። እዛ ኣጆኺ ከዓ እሱ እዩ ሰሪሕዋ ዜማ፣ ግጥሚ ከዓ ሞጎስ ዳዊት እዩ ሰሪሕዋ። ዓለም ኮንቶ ከዓ ኣብርሃም ኣለም ዜማ ገይርዋ፣ ሃብቶም ተወልደ ሃፈ ከዓ ግጥሚ ገይርዋ ማለት እዩ። ዋው። እዛ ሽኮሪና ድማ ዮናታን ተወልደ ታንታን ግጥሚ፣ ዜማ ከዓ ሮቤል ሃይለ እዩ ገይርዋ። ዜማ ማለት እዩ። እወ። እቲ ሚክሲንግ ከዓ ኣብ ኢትዮጵያ እዩ ሰሪሐዮ፣ ዩኤል ዝበሃል እዩ ገይርዎ ማለት እዩ። ሳላ ኢንተርናሽናል እንዲኻ። ቴንክ ዩ፣ ቴንክ ዩ። እወ፣ ናብታ ናይ ሽኮሪና ከዓ ክምለሰካ። እወ፣ ኦኬ። ካብ መጀመሪኡ ንዓኣ እንድየ ጠሚተ። እወ፣ እወ፣ ሽኮሪና ኬፍ እንዲ ዘለዋ። ሕጂ ሽኮሪና። ስፔሲፊክሊ ንውልቀ ሰብ ዝገበርካያ ድያ ዋላ ከም ሽም ኢኻ ንጠቕላላ ሽኮሪና ትብል ዘለኻ? ኦኬ፣ እዚኣ እኳ ከም ሽም እንደ ሽኮሪና ሂበያ። እዋ። ክገርመካ ብክልተ ሰብ ትድረፍ እያ ነይራ። እቲ መጀመርታ ሓሳብ ክመፅእ ከሎ ሲ ንክልተ ተባሂሉ ኢና ሓሲብናዮ ነይርና። ኣጋጣሚ ኣይኮነትን ማለት እዩ፣ ኣነ ደሪፈያ። ሕጂ እቲ ከምቲ ትሪኦ ኣብቲ ሓሳብ ማለት እታ ጓል ማራ እዩ ኬፍ ዘለዋ፣ ሽኮሪና እያ። ከምዘን ሽኮሪና ኣሕዋትና ማለት እዩ። ሕጂ ክልተ ኣዕሩኽ ከዓ ፈትዮማ ማለት እዩ። ሕጂ ምስ ፈተው ንሓዴና በሊ ምረፂ እንታይ ደኣ እሞ ከይተባእስና ኢልዋ በቃ ከይተሃራረሙ። ሕጂ ንሓደ ምረፂ ኢሎማ ነዛ ሽኮሪና ዛንዛን ኣቢላቶም። ንሳ ከዓ መልክዓ ኣሚና ሓራካት እያ ትገብር። ሕጂ ሽኮሪና ኢልዋ በቃ ንዒ ምረፂ ንሓዴና ኢሉ እንታይ ይበሃል ትገልፃ ዘሎ ማለት እዩ። ቢንያም ሓወይ፣ ሕጂ ኣብታ ቪድዮ ክሊፕ ናይዛ ሽኮሪና እቲ ትደርፎ ቃላት ብትግርኛ ተተርጒሙ ብእንግሊሽ ጽሑፍ መጻኒ። ንዓይ ጥራሕ ድዩ መጻኒ ነይሩ ዋላ ንኩሉ ሰብ እዩ ከምኡ? ነይ ነይ፣ ንኩሉ ሰብ እዩ። ንኩሉ ሰብ እዩ። እወ፣ ንኩሉ ሰብ እዩ ማለት እዩ። ነቲ ዋላ ናትና ዘይሰምዕ ሙዚቃ ሲ ብኡ ከዓ ንክርድኦ ድብል ሓሳብ ኢና ጌርናዮ። ምስ ነሆም ማለት እዩ። ነሆም ድበሃል ኣሎ ንፉዕ ኤዲተር ኣብ ስቶክሆልም፣ ነሆም ደበሳይ ማለት እዩ። ምስ ኢና ሰሪሕናያ። በዚ ኣጋጣሚ መስግኖ ፈቱ። እዋ፣ ሕጂ እዚኣ ሲ እንቋዕ ገለጽካያ። ምክንያቱ ሓንሳብ ክዛረቡ ከለዉ እቲ ዝዛረብዎ ቃላት ይመጽእ እንድዩ። እወ። ሕጂ ናተይ ድያ ዋላ ንበይነይ ዝመጻኒ ዘሎ ኢለ ፋራ እንዴ ትሓዘለይ። ኣጆኻ ኣጆኻ፣ ናይ ሓባርያ እምበር ሓቅኻ ኢኻ፣ ከምኡ ጋጥም እዩ፣ ከምኡ መጽእ እዩ። እዋ፣ ሕጂ ጽብቕቲ ሓሳብ እያ። እዋ፣ ቴንክ ዩ ዮኒ። ቢኒ ሓወይ፣ ሕጂ ከምዚ ትሪኦ ዘለኻ ክሪስማስ ኮይኑ እንድዩ። ነታ ሽኮሪና ናትካሲ እንታይ ዓይነት ሬጋሎ ኮን ኣምጺኻላ ትኸውን እየ ክሓስብ ክጭነቕ ጸኒሐ። ገዚእኻ ዲኻ ዋላ ሕጂ ባዕለ ዝዘክረካ ዘለኹ? ተገዚኡ እምበር ሳፕራይዝ እዩ፣ ከይትሰምዐና ከማን። ደሓን ኣባይ ናባኻን ዝተርፍ እንድሕሽ ክበለኒ። እወ፣ እምበር ኣዳሊናላ ኣለና እዛ ሽኮሪና ደኣ። ይግባኣ እዩ፣ ተዳልይዋ ኣሎ ክገርመካ። ዝመጽእ ዘሎ ክሪስማስ ናይ ኣብ ዓድና ዝውዕለሉ ኦፍ ኮርስ ጃንዋሪ እዩ። 6 ድዩ 7 እዩ ዝውዕል ዘሎ። እወ። ሽፍፍ ኢልካዮ ዲኻ ትሓልፍ ሎሚ ዋላ ሎሚ እውን ከምቲ ዓቢ ክሪስማስ ተብዕሎ ኢኻ? ከነብዕሎ ኢና እምበር፣ ክብክብ ኢልና ምስ ፋሚሊ። ደርሆኻ እንዳቆርጠምካ፣ ጃኬትካ ደራረብካ ክሓልፍ እዩ እምበር፣ ከምቲ ብዓድና እኳ ይመጽእኒ፣ ግን ኣብዚ ከዓ ደሓን እዩ፣ ክብክብ ኢልካ ተሕልፎ ኢኻ። ተሰዳሊናሉ ኣለና። ቢንያም ሓወይ፣ ሕጂ እዚ ኣነ ንስኻ ንዕልሎ ዘለና ኣብ ቪያ ሳተላይት፣ ቪያ ሾርት ዌቭ ኣብ ሙሉእ ኤርትራ ዘሎ ህዝቢ እዩ ዝከታተሎ እሞ፣ ደቂ ገዛውትኻ ተወሊድካ ዝዓበኻሉ እንዳ ማርያም ዝገዛውቶም እንታይ መልእኽቲ ከተመሓላልፈሎም ምደለኻ? እንታይ እሞ ክትብል ኢኻ ወደይ፣ ንኩሎም መተዓቢተይ ኣብ ዘለኹሞ ማለት እዩ ሰላም እብሎም። ባይዘወይ ኣብኡ ከለኹ ዝረሳዕኹልካ ኣብ እንዳ ማርያም ተወሊደ ምስ ዓበኹ ደሓር ንሰምበል ቀይርና ኢና። ሰምበልካ ከይቅየሙና ኣብቲ ምስ ጎበዝና። ሕጂ ብኣኸናስ ነታ እንዳ ማርያም ጥራሕ ገይርዋ ከይብሉና ከይተባእሰና ዮኒ። ሕጂ ንኩሎም መተዓቢተይ እንዳ ማርያም፣ ሰምበል፣ ብምልኦም ብሓፈሻ ርሑስ ሓድሽ ዓመት፣ ሜሪ ክሪስማስ ይብሎም። ኣብ ዘለኹሞ ከዓ ኩሉ ሰላምን ቅሳነትን ይፍጠረልና። ንዓኻ ከዓ ዮኒ፣ ምስ ክብርቲ በዓልቲ ቤትካ፣ ምስ ደቅኻ፣ ምስ ኩሎም መሳርሕትኻ ሜሪ ክሪስማስ ይብለካ ዮኒ ሓወይ። ሓላላት ዝሰምዖ ዘለኹም ሓውና ቢንያም ተስፋይ ካብ ስቶክሆልም ስዊድን እዩ። ሓዳሽ ደርፊ ኣዳልዩልኩም ኣሎ፣ ሽኮሪና ትብል። ኣብ ዩቲብ ኣቲኹም ኢኹም ክትከታተልዋ ትኽእሉ። ዩቲብ ቻነል ሽም ናቱ ከዓ ቢንያም ተስፋይ እዩ ዝብል። ሓደራ ኣብኡ ኣቲኹም ላይክ፣ ሼር፣ ኮሜንት፣ ሳብስክራይብ ምግባር ድሕርሕር ኣይትበሉ። ብወገነይ ቢኒ ሓወይ ጽቡቕ ሌላ ግበረልና። ኣብ ኩሉ ትገብሮ ስራሕ፣ ትምህዞ ሙዚቃታት ዓወትን ኣሳልጦን እንዳተመነኹ፣ በዛ ሽኮሪና ጥራሕ ትውድእ ከይመስለካ፣ ድሕር ሕጂ እግሪ እግርኻ ኢና ክንከታተለካ። ቴንክ ዩ፣ ቴንክ ዩ የና ሓወይ። ኣነ እውን እንዳመስገንኩ እየ። ብጣዕሚ ቴንክ ዩ፣ ቴንክ ዩ ስለ ኩሉ ሳፖርት። ቴንክ ዩ የና ሓወይ።